ኢትዮጵያ የባህር በር ስታገኝ ኤርትራ የሆነችበት ምክንያት ይፈርሳል። ኢትዮጵያ አፍደገ ባህር መስረኸበት ኤርትራ ዝኾነትሉ ምክንያት ከብቀዩ ዘልጣን ትልቃገሮች ኤርትራ ኣብ ኢትዮጵያ ብዙሕ ጽልዋ ዘለዋ ሃገር እያ። ስልጣን 5-6 መራሕቲ ኢትዮጵያ ንኽቕጽልን ክሓጽርን ጽልዋ ኤርትራ ነይርዎ። አፄ ዮሐንስ እንዳሰቡት ሳይሆን ቀርቶ ጣሊያኖች ተስፋፉበትና አፄ ዮሐንስ ከም ዝሓሰብዎ ከይሰለጦም ኢጣልያውያን ብምስፍሕፍሖም ባሕሪ ነጋሽ ዝበሃልን ቀይሕ ባሕርን ገማገሙን ክሳብ ዘበነ መንግስቲ ሃፄ ሃይለ ሥላሴ ኣብ ትሕቲ ባዕዳውያን ዝመሓደር ዝነበረ ቀይ ባህር ማለት ቀይሕ ባሕሪ ማለት ብጥንቲ ዝፍለጠሉ ንባዕሉ ባሕሪ ነጋሽ ዝበሃል ነጋሽ ማለት ኣብ አኽሱም ዝነበረ ስልጣኔ የባህራችን ጉዳይ ተዘግቶብን እንኖራለን እንዴ? ጉዳይ ባሕርና ተዓጽዩና ክንነብር ግና ተዓጽይዎ ዝነብር መንእሰይ የለን። ሓቅለና ዓለም ለኻዊ ሕግታት አሎ፣ ታሪክ አሎ፣ መርትዖ አሎ። የኤርትራ ህዝብና ኤርትራ እንደ ሀገር የኢትዮጵያ አካል የሚሆኑበትን መንገድ ለማመቻቸት ጥረት የምናደርግ ይሆናል። አሰብ የኢትዮጵያ ነች ያልነው አሰብ የኢትዮጵያ ስለሆነች ነው። አሰብ ና ኢትዮጵያ ዝበልና ና ኢትዮጵያ ስለዝኾነት እዩ። በኃይል ዝወሰድክሞ በኃይል ክንመልሶ ኢና። ስለዚህ ከዚህ ቀደም የሰራነው ስህተት እናርም። ቀድሚ ሕጂ ዝፈጸምናዮ ጉድለት ንኣርሞ ዓሰብ ንመንጥሎም ዝብል ሓሳብ ከልዕል ጀሚረ ውጊያውን አስመራ፣ ምጽዋ፣ ከረን፣ አሰብ ወስደናል። በፍጹም ሰሜንን በጦርነት አናሸንፍም። በሰላም በፖለቲካ መፈታት አለበት። በአንድም በሌላ መንገድም ተሸንፈናል። ተሳዒርና ተጨፈጨፍ ተዳሂኽና ዓሰመቲና ተነባሮ የነበረን ዓላማ ፎርሜሽኑ ታወል ድሓር የኾነ ማእኸላት እዩ ለዊስና ሓሳብ ቀርቶ ግማሽ መንገድ ተደረሰ። አይሹም ካይዶ ናብ ዓሰብ ፍርቅ መንገድ እኳ የተበጽሐን 67 ዓመት ተዋጋን። ወዴት የት ነው ያለነው? 60 ዓመታት ተዋጊና ሕጂ በየለና ዓባይ በግዕ ያውታ ሒዛ ትጠፍእ ዝብል ብሂል ሕብረተሰብና ኣሎ። እዚ ብሂል ኣብዞም ጎረባብትና ብግምጣሉ ናብ ዕየት ዓበይቲ ኣባጊዕ ሒዛ ትጠፍእ ተቐይሩሎ። መራሒ ብልጽግና ብ23 ጥቅምቲ 2023 ኣባይ ተወከልቲ ህዝቢ ኢትዮጵያ ቀሪቡ ብዛዕባ ማይ ሰፊሕ ኣስተምህሮ ሂቡ። ካብ ጥቕምን ኣገዳስነትን ማይ ሓሊፉ ድማ ከም ቀዳሞት ኣያታቱ ጽውጽዋይ 3000 ዓመታት ክደግምን ካብ መቓብር ፍሒሩ ህይወት ክዘርኣሉን ኣገዳስነት ባሕርን ኣፍ ደገ ባሕርን ዝብል ዛዕባ ኣልዒሉ ተኽተኽ መደረ በመቕራብ ህዝቢ ኢትዮጵያ ብሓፈሻ መንእሰይ ወለዶ ድማ ብፍላይ ብማዕበል ክልዓል ብዘይ ኣፍ ደገ ባሕሪ ጎረርኡ ተሓኒቑ ክነብር ከም ዝኾነ ንኽእምን ንሰዓታት መዲሩ። ኣብ ዝተረኽበ ዘቤታውን ኣህጉራውን ኣጋጣሚታትን መጋባእታትን ሕቶ ዋንነት ባሕሪ ናብ ሓድሽ ወለዶ ክሰጋገር ናብ ህዝቢ ኢትዮጵያን ዓለምን ከም ዝሰርጽ ክግበር መምርሒ ኣመሓላሊፉ። እቲ ወኪል ህዝቢ ኢትዮጵያ ተባሂሉ ብዕድመ ትምህርቲ ተመክሮ ዝበልጾ ናይ ሰብ ረብሓ ጉጅለ ኣጣቕዓቲ ድማ ብዛዕባ ማይ ዝቐረበሉ ኣስተምህሮ ተኸታቲሉን ይረድኣዮ ኣይረድኣዮ ብዘይገድስ ከም ኣመሉ ብጣቕዒት ኣሰኒዎ። ካብታ ዕለቲኣ ጀሚሮም ብዝተዋሃቦም መምርሒ መሰረት ልሂቃን ሰልፊ ብልጽግናን መሰልቱን ተደጒሉ ከም ዝጸንሐ እሳተ ጎመራ ተፈጅሮም ባሕሪ ዝብል ክተት ኣውጆም። ሰብ ሞያ ሕጊ፣ ታሪኽ፣ ፖለቲከኛታት፣ ወተሃደራውያን ኣዘዝቲ፣ ኣማሓደርቲ፣ ጋዜጠኛታት፣ ስነ ጥበባውያን፣ መሃንድሳት ኮታ ኩሉ ኣፍ ዘውፀ ዘበለ ኣብ ኩለን መራኸቢታት ኢትዮጵያ ቀሪቡ ክምድር ጽውጽዋይ ታሪኽ ክምህዝ ክትንትን ክፍክር ይስማዕን ይረአን ኣሎ። የባህር በር ስንል የባህር በርን ኢትዮጵያ በር ያስፈልጋታል። ባህር በር ካላችሁ ኢትዮጵያ የባህር በር ያስፈልጋታል። የቀይ ባህር በር ጉዳይ የባህር በር እቶም ትማሊብ ናይ 30 ዓመታት ኩናት ዝተሰዓሩ ግን ከኣ ስዕረቶም ዘይተዋሕጠሎም ዕድልን ባይታን ሲኢኖም ተጸቂጦም ብኽቱር ጽልኢ ህዝብን ናጽነትን ኤርትራ ዝኸሓኑ ኣስናኖም ክሕርቅሙን ክቕዝሙን ዝጸንሑ ሕሙማት ነዛ በመራሒ ብልጽግና ዝተፈጥረት ዕድል ተጠቒሞም ሎምያታ ጊዜ ብምባል ካብ ዝተቐብሩሉ ጐዳጉዲ ወፂኦም ኣሎና ክብሉ ይረአዩ ኣለዉ። በዚ ድማ ኢና ዕየት ዓበይቲ ኣባጊዕ ሒዛ ትጠፍእ ክንብል ዝመረጽና። መበገስ ናይ ዝኹሉ ተላዒሉ ዘሎ ዶሮና ዝኾነ መራሒ ብልጽግና ነዘይ ብሱልነቱ ዝገልጽ ካብ ዝቐረቦም መድረኽ እንጅምር። አሉላ አባ ነጋ ራሱ ቀይ ባህር የኢትዮጵያ
የተፈጥሮ ወሰን ሆኖ ኖሯል ይኖራል ይላሉ። ዊዝደም ነው። ታሪክን አነሱ። ኔቸር የሰጠችውን መንሳት አይቻልም አሉ። አሉላ አባነጋ ቀይሕ ባሕሪ ናይ ኢትዮጵያ ተፈጥሮአዊ ዶብ ኮይኑ ነይሩ ክነብር እውን እዩ ይብሉ ታሪክ ዘኪሮም ልቦና እዩ ተፈጥሮ ዝዓደለና ክሕደጋ ይከኣልን እዩ። እዚ ብልሂቃን ስርዓት ብልጽግና ብዛዕባ ቀይሕ ባሕሪ ከም ዝባ ኸምቲ ኢሉ እናተባህለና ሻዕ ከም መፈከሪ ዝለዓል አሉላ ኣብ ታሪክ ጉዕዝኡ ንቀይሕ ባሕሪ ኣይሽንኳይ ዶ ክረግጾ ባሕሪ እንታይ ከም ዝመስል ኢዎ እውን ኣይፈልጥን። ቀይሕ ባሕሪ ናይ ኢትዮጵያ ዶብ ነይሩ ክነብር እውን እዩ ኢሉ ዝተባህለሉ ዘመን ካብ 1875 ክሳብ 1897 ዓመተ ምህረት አሉላ ኣብ ስልጣን ዝነበረሉ እዋን እዛ ሕጂ ኢትዮጵያ ትባህል ሃገር ኣብ ስነ ኣእምሮ ልሂቃን ኢትዮጵያ ብፅውፅዋይን ሕልምን ዝተፈጥረት ዳ እምበር እዛ ንፈልጣ ኢትዮጵያ ኣይነበረትን። ኣብቲ እዋን ከከባቢኦም ዘመሓድሩን ንሓድሕዶም ዝዋረሩን መሳፍንትን ኣበጋዛት ውግእን ተመቃቂላ እትመሓደር ፋሕ ዝበለት ዳ እምበር ብባህሊ ቋንቋ ስነ ልቦና ሕግን ቁጠባን ዝተኣሳሰረት ብሓደ መስፍን ወይ ሃፀይ እትመሓደር ህዝቢ ዝነበረላ ጥምርቲ ሃገር ኣይነበረትን። አሉላ ድማ ወኪል መስፍን ትግራይ ሃፀይ ዮሃንስ ኮይኑ ን7 ዓመታት ንገለ ክፋል ከበሳታት ምድሪ ባሕሪ ኣብ ዘመሓደረሉ ዝነበረ እዋን እንተኾነ ንገማግም ቀይሕ ባሕሪ ብፍጹም ኣይረገጸን። እቲ ዶባ ባሕሪ ነይሩ ዝብል ትርኻ ድማ ንባዕላ ዝተመቃቐለትን ዘይተጠርነፈትን ሃገር ዶባ ባሕሪ እዩ ነይሩ ክብሉ ዘስደምም እዩ። እቲ ምስ ገማግም ቀይሕ ባሕሪ ዝዳወብ መሬት እውን እንተኾነ መሬት ደቀባትና ሕጂ ኤርትራ እዩ። ኩሎም ኣብ መመድረኹ ዝመፁ መሳፍንቲ አቢሲንያ ባሕሪ ወኒኖም ከም ዘይፈልጡ ኣብ ዘዘመነ ስልጣኖም ንእታው ኣጽዋር ኣፍ ደገ ባሕሪ ክፍቀደሎም ንቀይሕ ባሕርን ህንዳዊ ውቅያኖስን ዝቆጻጸሩ ናብ ዝነበሩ ኤውሮጳውያን ካብ ዝጽሕፍዎ ዝነበሩ ናይ ልማኖ ደብዳቤታት በጃኹም መሰንፈሲ ክፈትሉና ዝብል እዩ ዝነበረ። 1855 ሃፀይ ቴድሮስ ናብ ንግስቲ ቪክቶርያ ናይ ዓዲ እንግሊዝ 1872 ሃፀይ ዮሃንስ ናብ ንግስቲ ቪክቶርያ ናይ ዓዲ እንግሊዝ 1876 ሃፀይ ምኒልክ ናብ ንጉስ ኡምቤርቶ ናይ ጣልያን ከምኡውን ብ1889 ኣብ መንጎ ኢጣልያውያንን ሃፀይ ምኒልክን ንምኽባር ግዝኣታዊ ዶባት ዝምልከት ዝተገብረ ናይ 1896 ውዕል ውጫለን ናይ 1896 ስምምዕ ሰላም ኣዲስ ኣበባን ሃፀይ ሃይለ ስላሴ ዘካይዶ ዝነበረ ልማኖን ጻዕርን ድማ ጭቡጣት ምርትዖታት እዮም። ገማግም ቀይሕ ባሕሪ ካብ መበል 15 ክፍለ ዘመን ክሳብ 1952 ብባዕዳውያን ይግዛእን ይመሓደርን ከም ዝነገረ ምሁራት ታሪክ ዝበሃሉን መራሕቲ ብልጽግናን ኢትዮጵያ ነቲ ናይ 4 ክፍላት ዘመን ታሪክ ናበዮም ክቐብልዎ ደልዮም። ህዝባዊ ግንባር ኣብ ታሪኹ መምስ ዝነፈሰ ንፋስ ምሁታት ኣይኣመሉን። ንኹሎም አንጻሩ ዝለዓሉ ተጻብኦታት ብትዕግስትን ህድኣትን ሒዙ ኣብ ኣድላይ እዋን ኣድማዕን ግብራውን ዝኾነ ውሳነ እዩ ዝወስድ። ኣብዚ እዋን ነዚ ብስርዓት ብልጽግና ብስም ባሕሪ ዝግበር ዘሎ ንኤርትራ ናይ ምውራር ኣጀንዳ ብንቕሓት እናተኸታተለ ትም ክብል መሪጹ ኣሎ። ትም ምባል መትከል ህዝባዊ ግንባር ግን ልሂቃን ስርዓት ብልጽግናን መሰልቱን ን3 ዓመታት ብዘይ ሕንከት ከም ድልየቶም ሃልውሎ ኮሉ መጥመሪ ዘይብሉ ትንታኔታትን ሓሶታትን ክፍኑ ዕድል ፈጢሩሎም እዩ። ንነፍሲ ወከፍ ኣብ ጽላለ ዘድሃበ መግለጺታት መደረታትን ፈኸራን ሓደ ብሓደ ክትምልስ ምፍታን ማዕሪ ማዕሪኦም መጽላል ማለት እዩ። እንተኾነ ግን ህዝቢ ኤርትራ ብፍላይ ድማ መንእሰይ ወለዶ ስነ ልቦናን ናይ ምስሕፋሕን ምግባትን ሕልሚ ኢትዮጵያውያን ቀደም ትማሊ ሎምን ጽባሕን ከመይ ነበረ ከመይ ከክኸውን እዩ ንምርዳእን ከም ታሪክ ንመጻኢ ወለዶ ክስነድ እውን ስለ ዘለዎ ካብ ኩሉ እቲ ዓጀውጀው ውሕድ ክነቕርብን ክሳብ ክንደይ ኣብ ሓሶት ሰንዓን ታሪክ ዝፀሓሉ ተገላበጥቲ ዝሓለፈ ዝርስዑ ከም ዝኾኑ መደረታቶም ድማ መግለጽን መምዘንን በቕዓቶምን ብስለቶምን ከም ዝኾነ ንምርዳእ አገዳሲ እዩ። በንጉሱ ጊዜ እንደምታዩት ቀይ ባህር ጋር ሆነው ይሄም ታሪክ ነው። ይሄንን ታሪክ መፋቅ አትችልም። ከምዚ ትሪእዎ ንጉስ ኣብ ቀይሕ ባሕሪ እንከለዉ እዚ እውን ታሪክ እዩ። ነዚ ታሪክ እዚ ክትኣልዩ ኣይከኣልን እዩ ነይሩ እዩ። ታሪክ ኢትዮጵያ ኣይኮነን ክንብል ኣይንኽእልን ኢና። ከመይ መፅኡ ከመይ ከይዱ ክንካትዓሉ ንኽእል ኢና
بجزي قالوا لا يخون جان هوي تاريخ زنقرنا نقر قالوا مالتيو የኢትዮጵያ ታሪክ አይደለም ልትለኝ አትችልም ነበር እንዴት መጣ እንዴት ሄደ እንከራከርበታለን ግን ነበር ለዚህ ታሪካዊ ባዱላ ጊዜ የሚሆን በጃንሆይ ጊዜ ታሪክ የሚነግረን ነገር አለ ማለት ነው برقص نايزوم كلتا مراحت الزنقر تاريخ الله بزح كنت عاد لونيو اتحقنيا تاريخ كلتي وررتي زمتي عمتي أصنتي هزبي إرترايوم تاريخهم زنقرنا دما تاريخ ورارن عمتنيو زمتا ورارن هلكتن بهرنا ران كنامان مدرس عفار ساهو عنان بسيق دقان عدبرهيم حجر صورونا أقردت حرقيقو وخلات أبنتاتيوم كلتي مراحتي على إرتران هزبان تعي تاريخ يبلومن هاتي هاي لسلاسي بخور اقرونا بإرترا زنبري أبقزي فدريشن شحنت عتميتن 50 كلتن بمن قد رامار ومرب سجيريو كمتم قد ميوز نبورو مسافنتن هاتياتن خير سلاسيون ني إرتران بحران قد ميو بفتش مرقيتو أي فلتن نمرت إرتران بحران كرقصن نسلاس عامتات كجزء زخالو بارخوتهم نربحهم كبلو نمثل هزب إرترا قوعتيتهم بملكع زي فتحو فدريشن إرترا مس إثيوبيا كم التحبر زقبرو حيالان هاقراتيو بفلاي دما أمريكا بعابيو دما قوقي وساني ودب حورات هاقرات ازي سنة بهايلو قريبو زرلو دما بالعل لقف منقستات أمريكا انجليز فرنسا نرويين كالوتن دحرت قوبطا بشعنت عتميتن 55 شدشتن استمسرته حيل بعر إثيوبيا أبات سعسر على سئليو بخمي متسيو بخمي كيدو نستبخل دما بقونت متسيو بقونت كيدو نقص هايل سلاسي على إرترا زكايدو كويناتن عمتن حدي كاب كندت انكود قوتو خمزخوني تاريخ يتخاخرنا عندو ني بزو ጊዜ ያው የኤርትራ ጉዳይ እዛም ተወልጄ ስላደኩ ስለማቀው ዝም ለበችለትኝነት እንደዚህ የፈለክ ምትረማመድበት አይደለም ጉዳይ ኤርትራ አው ተወሊደ ስለዛዓበኹን ስለስፈልጦን ስቂል ካብ ሸለልትነት ከም ድሌትካ ትዕንድረሉ ጉዳይ አይኮነን አቅሚ ኤርትራ ብዙሕ ሰብ አይፈልጦን እዩ ንእሽቶ ሃገርያ ይበሃል እንተኾነ ኤርትራ ብጣዕሚ ዓባይ ሃገርያ ኣነ ብዙሕ ግዜ ተዛሪበለኹ ኣብ ኢትዮጵያ ብዙሕ ጽልዋ ዘለዋ ሃገርያ ስልጣን 5-6 መራሕቲ ኢትዮጵያ ንኽቕጽልን ከቋርጽን ጽልዋ ኤርትራ ነይርዎ ናይ ኤርትራን ኢትዮጵያን ፖለቲካ ክሳብ በኸምዚ ዝጸላሎ እዩ 5-6 መሪዎች እድሜ መቀጠልና ማጠር ላይ የኤርትራ እጅ አለበት እና የኤርትራና የኢትዮጵያ ፖለቲካ እንደዚህ የተሳሰረ ነው በቅርብ ጊዜ ታሪካችን ውስጥ ባለፈው 100 ዓመት በምንለው ታሪካችን ውስጥ የኢትዮጵያ መንግስታት መምጣትም ሆነ መሄድ መውደቅም ሆነ መነሳት ቀጥታ ከኤርትራ ጥያቄ አመላለሳችን ጋር ተያያዥነት አለው ናይ ቀረባ ናይ 100 ዓመት ታሪክና መንግስታት ኢትዮጵያን ኣብ ስልጣን ምምጻእን መኻድን ሙዳቕን ምትንሳእን ኣብ ምምላስ ሕቶ ኤርትራ ብእንወስዶ መርገጺ ዝተሓሓዘ እዩ ሃፄ ሃይለ ስላሴ ሕቶ ኤርትራ ንምምላስ ተኸተሉ ኣካይዳ ንውድቀቶም ኣስተዋጽኦ ነይርዎ ስርዓት ደርግ ንሕቶ ኤርትራ ዝተኸተሎ መንገዲ እውን ንውድቀቱ ዓብዪ ግደ ተፃዊቱ መንግስቲ ኢህአደግ ርክብ ምስ ኤርትራ ብምባል ዝተኸተሎ ኣካይዳ ንውድቀቱ ዓብዪ ተራ ነይርዎ ኣብዚ ሕጂ እዋን ምስ ኤርትራ ዘለና ርክብ ሕቶ ሃገራዊ ድሕነት ጥራይ ዘይኮነ ብዛዕባ ወደብ ንልዕል ስለ ዘለናን بمنصر تاريخون حتى إرترا نملسلو من قدي مسلونا ناس حزب مقانو أبقمت بمئتاو قبو يزبل امنة اللني كاتك على هلونا چنگا تهاجنة يالوم هونون أسو مادرك تغبيني من امنة اللني سو تاريخات چنوست የኤርትራን ጥያቄ ሃንድል የምናደርግበት መንገድ ምን ያክል ትልቅ ኢምፓክት እንደነበረው አሁን ባለንበት ሁኔታ ኣብ ታሪክና ንጉዳይ ኤርትራ እንገብሮ ኣተሓሕዛ ክሳብ ክንደይ ጽልዋ ከም ዝነበሮ ሎምውን ኣብ ዘለናዮ እዋን ኣብ ቅድሜና ናይ ሃገራዊ ድሕነት ሓደጋ አንጸላልዩሎ ቀጥታ ፊታችን ላይ የሚጋርጠው የደህንነት አደጋ አለ እዚ ዝዛረብ ዘሎ አገልጋሊ ስርዓት ብልጽግና ዝኾነ ዘይተቀብረ ሬሳ ንሱን መሰልቱን ክፈልጥዎ ዘለዎም ህዝቢ ኤርትራ ሕትኡ ብስርዓታት ኢትዮጵያ ከምለሰሉ ተጸቢዩን ሓቲቱን ኣይፈልጥን ንሕትኡ ባዕሉ ኣብ 1991 መሊስዎ እዩ ኣብዚ ሕጂ እዋን ድማ ንስርዓት ኢትዮጵያ ዝኾነ ዝሓተቶ ይኹን ዝሓቶ ሕቶ የብሉን ዝሓቱን ዘጓዕብዑን ዘለዉ ንሳቶም እምበር ህዝቢ ኤርትራ ኣይኮነን ብኣቶም ዝምለስ ሕቶ
አይነበሮን የብሉን አዶሊስ ሰምታችሁ ይችላል። አዶሊስ ሲባል ኤርትራ ውስጥ ያለ ጫፍ ላይ ያለ አለ። እሱንም እንደ ኦፕሽን ማየት ይቻላል። አዶሊስ አወሽመጥ ኤርትራ ዘላ ከም ሓንቲ አማራጺት ክትርአ ይከኣል። ምጽዋዕ ዓሰብ ከም አማራጺታት ክርአ ይከኣል። ንሕና ናይ ግድን ብዓሰብ ብምጽዋዕ ዝብል መርገጺ የብልናን። ንሕና ንደልዮ መተንፈሲ ኣፍ ደገ ጥራይ መራሒ ጎረቤትና ምስላ ትግርኛ ጽቡቕ ተማሂሩ ስለ ዘሎ ነዚ ዝሓልሞ ዘሎ ብምስላ ወለድና ምርዳእ ኣይሓይሽ ብላዕ ከይበልዎ ጽብሑሎ ይበለ ይብሉ ቦታትና መልምስ ቀረበሎም ዳኣዮም ጽብሑልና ዝብሉ ዘለዉ በዝዶ በቲ ሒሸና እናበሉ መሬትን ባሕርን ከማልጹ ኣብ ውሽጥና ኣትዮም ኣዱሊስ ባጽዒዶ ዓሰብ ምባልከ በየን ዘጥረይዎ ድፍረት እዩ። ኣብተን ኣብ ኤርትራ ዝጸንሐለን 30 ዓመታት ገና ብግቡእ ዘይተገልጸን ህዝቢ ኢትዮጵያ ዘይፈልጦን ተዓፊኑ ዝነብር ዘሎ በማእታ ሽሓት ዝሃለቐ ሰራዊትን ዋጋ ሚልዮናት ዶላራት ዝዓነወ ንብረትን ድሮ ተረሲዑ ብዛዕባ ጽቡቕ ጌርካ ምዝኽኻር ኣገዳሲ እዩ። ኧረ ዋርያቱ ያልቻለውን ረሃብ ዋጥማት ተፈራረቀብኝ። አሁን የሞት ዕድል ነው የምጠብቀው። በራብ እዚህ ተሰቃየን ከደቀ ማሪ እስከዚህ በእግር ተጉዘን 9 ቀን ጉዞ። እቲ ዘገርም ዓሰብ ናትና ኢሎም ይፍክሩ ጽንሒሎም ከኣ ግድን ብዓሰብ ኣይበልናን ይብሉ። ኩሉ ዋንነቶም ኣይነበረን ኣይኮነን ኣይክኸውንን እውን እዩ። ከምቲ ኣብ ሓጎታቶምን ኣቦታቶምን ባሕሪ እናበሉ ብልማኖ ዝሓለፉ ናይዚኦም ዕድል እውን ካብ ናቶም ዝፍለ ኣይኮነን። አሁን ባለው ስሜት ልናርቀው እንችላለን። እንግዲህ እምነታችን ትግራይ የሚናገረው አፋር የሚናገረው ምናምን ህዝቡ እንደምታውቁት ያው አንድ ህዝብ ነው። ምግባችን እንጀራ በወጥ ነው። ዘፈናችን ሁሉ ነገር አንድ ነው። በዚህ ሕጂ ዘሎ ስምዒታት ክንረሓሓቁ ንኽእል ኢና። ትግራዋይ ዝዛረቦ ዓፈር ዝዛረቦ ሓደ እዩ፣ ሓደ ህዝቢ እዩ። ምግብና እንጌራ ብፀብሒ እዩ፣ ደርፍታትና ሓደ እዩ፣ ኩሉ ነገር ሓደ እዩ። በቀላሉ መመለስ ይቻላል። እዚ ዝጥቀስ ዘሎ ዕሸላዊ ኣብነታትን መግለጺታትን እዩ። መንነት ሓደ ህዝብን ሃገርን ብፀብሕን ጣይታን ብደርፍን ሳዕስዒትን ክትገልጽን ክትተኣሳስርን ምፍታም ድማ ድንቁርና እዩ። ህዝቢ ኤርትራ ብስነ ልቦና ዝተጠምረ ኤርትራዊ መንነት፣ ክብሪ፣ ታሪኽ፣ ሕጊ ኣለዎ። ኩሉ ኤርትራዊ ድማ ብመንነቱን ንስለ ባንዴርኡ ብዝኸፍሎ ዋጋን ጅግንነትን ይደለ። ብሃገሩ ምካሕ ሓድነቱ ኣብ ዋጋ ዕዳጋ ዘየእቱ ብሕጊ ስነ ምግባርን ባህልን እንዳባትም ኣዚዙ ሃይማኖታቱ ኣኽቢሩ ተሓቋቂፉን ብሓባር ተኸባቢሩን ዝነብር ንመሰሉ ኣብ ዋጋ ዕዳጋ ዘየእቱ ህዝቢ እዩ። ስርዓት ብልጽግና ግን ንኢትዮጵያ ከም ሓንቲ ኣካል እኳ ከዋሃድ ኣይከኣለን። ብቐቢላ፣ ብሔር፣ ወገን፣ ቋንቋ ዝኸፋፍል ወራር፣ ዓመፅ፣ ክሕደት፣ ጭካኔ ዝሕላገሱ ስርዓት እዩ። ብጥዑም ዘረባን ምህዞን ድማ ንባህሊ፣ ቋንቋ፣ ሕግን ስነ ልቦናን ህዝብታት ክትሓናፍጽ ዝከኣል ኣይኮነን። ቅድሚ ሕጂ እውን እኮ ነጊርናዮ ነርና ኢና ኣዴታትኩም ጎፈሬ ስንተራ ኣዴታትና ሸሊል ዝቁነና ንስኻትኩም ጎንደር ጎጃም ሽዋ ዝዓድኹም ፃናት ዝቐላይኩም ኣባይ ጸሊም ዝርባኹም እንተ ንሕና መረምላይ ዝዓድና ጋሽ ባርካ ዓንሰባ ጻዕዳ ዝረባና ቀይሕ ባሕሪ ዝሕላገትና ደቂ ኤረይ ደቂ ኣስመራ ጻዕዳ ኢና ንስኻትኩም ዓድኹም ኣለኩም ንሕና ዓድና ኣለና ኣይትቀንዘው ይትሰንዘው ኢልናዮም ነርና እኮ ኢና ይብላ ኣለኹ። ሁለተኛው ደግሞ የመሬት ልውውጥ ነው። ይሄ ዓለም አቀፍ ልምምድ ነው። እቲ ካልእ ድማ ናይ መሬት ምልዋጥ እዩ። እዚ ዓለም ለኻዊ እዩ። ኣብ ዓለም ዘሎ ተመክሮ እዩ። እንካን ሃባን እዩ። ዓለም ላይ ያለ ኤክስፒሪየንስ ነው። ጊቭ ኤንድ ቴክ አለ ዓለም ላይ። አጉል ህልም ነው ይሄ፣ አጉል ህልም ነው። ሀገራት መሬት ሲፈልጉ ለመሬት ሲጋደሉ ነው እንጂ መሬት ጥንትና አላስካና ምናምን ተሸጠዋል። አጉል ህልም እዩ። ቀደም በዓል አላስካ ተሸጠኔን ኣብቲ ዘመንቲ ሕጂ ኣብቲ ዘመንቲ የለናን። ሃገራት መሬት ደልዮም ክቃተሉን መሬትና ሃቡና ክብሉ እንዳኣምበር መሬትንኩም ዝብል መንግስቲ ክመጽ እዩ ዝብል እምነት የብለይን። እዚ ድማ ካብ ሰማይ ዝረሓቐ ተራ ሕልሚ እዩ። ተስፋ ግበሩ። ናይ ሃገር ሽግር ከም ሓደ ኣማራጭ ጌርካ ምቕራብ ነቲ ሽግር አትሒትካ ምርአዩ። ተስፋ አድርጎ ለብሔራዊ ችግር እንደ አንድ አማራጭ አድርጎ ማውራት አጠቃላይ ችግሩን በጣም በወረደ ደረጃ መመልከት ማለት ነው። መራሒ ብልጽግና ኣፍ ደገ ባሕሪ ንምውናን ዘንቀዶ ተኽታኺ መደረታት ካብ ደቂቕ ናብ ደቂቕ ዝቀያየር እዩ። እኔ አሁን አቅም የለኝም
ልጆቼ ይሰሩታል። أنا حج عقمي باللين دقيت قبروه حجي قيح بحري تنكف ويلخا أنا عقمي باللين دقيم صوه حجي هاي كألن مالت صباح هاي كألن مالت هاي كونن አሁን አይቻልም ማለት ነገ አይቻልም ማለት አይደለም إذا أتانا مود أتامل أختي كان محجز حلفو سرعات إثيوبيا بحيل فتينو ما يكألون سعرتهم جن أي تقبلون أي أمنون اتذ فشلوا له حلمي حيدي أبزر خبلو أوان يتعوتوا يتعوتوا كفتنوا مخانهم يزنقرنا زلو كطلاتو قر يمدبالك يطلات عنقت كلهم زحلفون زلون سرعات إثيوبيا مفتحي وشتاوي شجراتهم لإرترا جنشل مقباريو بحري دما اتالو كل إثيوبيا وخطابنا لا تخيل يزبلوا مرسا سنيتن ملع عاليتن وشتاوي سمعت إثيوبيا وانيا إلهم يأمنوا نفس وكف مراحي سنكلكل أبزز زبلالو بحري اتبل متالعيت كارتا كان محفلو يمزز نقل كابتي حلوف روح تا سرعات إثيوبيا نمزغخر سرعات نقص هاي السلاسي كأي بحرين يانو كأي بحرنا تنايو سرعات درك كأي بحراتين بدماتين كأي بحرنا بدمنا إرترا أتشيط ما تلوتم إرترا أيتشيط أي تلوت زبل يركبوهم حجي زصوصوا إزي دقم زل أتي حجي ملكتنا إزي بحال دلون حدا أبز حلفة 100 عامتات أبناء إثيوبيا تاريخ انترينايو إثيوبيا أكسجين كحصرا خلو خم هاجر بحر مزيا أكسجين توسي إذا حجي أبي إثيوبيا زلو كابودكات قداموت آياتاتو زي مهار زدنك ولا سرعاتيو أبا حقوتاتون أبوتاتون زلاديلون زقبتسون بحري كبلو إنا تسحاقو كي تعوتو نابني حوارو علمو مستفانو ولو زعبال علو نتاب بهيراتن خيمانوتاتن تتفانينا بكللات تبقاقيلا بفتلة الأجيبة بكوناتن دركن هزباننا بالعت لو مدو صباح تبنات أسنا تبهلت بخندي كنكن تخيد زلا زتمنان هات إثيوبيان مدحانن عدم سلطانون من نوحن كأيح بحري أفدق بحري زبل أجندا بقسو باتي سسعن قباتن بهرياتو خسف حفحن نزوبانا أنا بعودو كيناتن مقيارو نهزبي إثيوبيان بتقدم حجز هالقلو ناي 3 عمتات كويناتن مش مامو بسم بحري أي تحزوني بلالو اتم عبيتا باقع دما أسرت عيات تختيلهم بنحاسوت ترخاتاتن مقلتيتاتن هزبهم أمد نقار تتسميدهم هو كبلو نعزبن سمعنا لنا حدا أبال حيلتات مكل خال إرترا نهلو كنتات زا ببلتسقنا أتم حدا زلانا يزمنا إثيوبيا كم بزي مخدنا مقلو زقلو زلون تاتع كبل مسيلوا اسكان قال كابتي أبزوان بالهيكان إثيوبيا زقرب زلو صوصواي حدا بحدا نرأيه ኢትዮጵያ ከጥንት ዘመን ጀምሮ የቀይ ባህር የባህር መስመር ተጠቃሚ እንደነበረች በርካታ መረጃዎች ያመለክታሉ። ከዚህ አለፍ ሲል ኢትዮጵያ ከጥንት ጀምራ ተጠቃሚት መስመር ቀይ ባህር ከምዝ ነበረት ዝሕብር መረዳእታታት አሉ። ብተወሰኺ ከጥንቲ ምንቅስቃስ መረኽብ ንግዲ ኢትዮጵያ ኣብ ቀይ ባህር ጣይ ዝተሓጽረ ነበረን። ብፍላይ ህዝቢ ደቡብ ኢትዮጵያ በህንዳዊ ውቅያኖስ ብመስመር በመራኽብ ይነግዱ ከምዝ ነበሩ ታሪክ ነገረና። ሪቻርድ ፓንከርስት ዝተፈላላዩ ጸሐፍቲ ታሪክ በመጥቃስ ከም ዝገለጾ ህዝቢ ኢትዮጵያ በኪስማዮ በርበራ ሙቃዲሾ ጥሪት ቡን ስናሓር ማዝን ከርበን ንዕዳጋ የቅርቡ ከም ዝነበሩ ኢትዮጵያ ካብ ቀይሕ ባሕሪ ክሳብ ህንዳዊ ውቅያኖስ ከባቢ 250 ዝኣኽላ መራኽቡ ንግድን ከም ዝነበራ ይነገር። ኢትዮጵያ ከቀይ ባህር እስከ ህንድ ውቅያኖስ ድረስ እስከ 250 የሚጠጉ የጦር መርከቦችና የንግድ መርከቦችን ታንቀሳቅስ እንደነበር ይነገራል። ትናንት 34 ዓመት በፊት እኮ ኢትዮጵያ ውሃ በር ከ2000 ኪሎ ሜትር በላይ የነበራት ሀገር እኮ ናት። من 34 عامت إثيوبيا 3000 كيلومتر أفدق بحر الزنبرة هاجر كويا عامل بلخاو حقوني حق زناي زخونة قريبت قررنا حنيقو أي حل فيني كبلنا مسألة برلو ኢትዮጵያ ዝነበራት ዘመናት ከአክሱም ስልጣኔ ጀምሮ ኢትዮጵያ ካብ ስልጣኔ አክሱም ቅድሚ 4000 ዘመናት ጀሚሩ حيال حيل بحر زنبرة مس مراحتي سلطانيتات هندن نقسنة رومان إنها تحقاقزت بزح سرحت ونانيت بزحت ودبات زنبرة هاقريا هندو وكيانوسن أتلانتيكن عالفت من التاوق يقزان يسترادر هنداون أتلانتيكاون وكيانوسات حالفنا زقزانا زم حدرنا
ንሓንቲ መርከብ መሰጋገሪ መውፂ ምስአና ሞራላዊ ውድቀት እዩ 60 ኪሎ ሜትር ላይ አፋፉ ላይ ተቀምጣ የኔ ነበር በሚል ትዝታዊ ኣብ 60 ኪሎ ሜትር ጫፍ ተቐሚጥና ናትናይ ነይሩ ብዝብል ብዝኽሪ ንትማሊ እናናፈቕና ክንነብር ተወሲኑልና ነይሩ ቀይሕ ባሕሪ ካብ ዕዳ ናብ ሃብቲ ክቅየር ኣለዎ መሸጋገር አለበት ማለት በ60 ኪሎ ሜትር ርቀት ላይ ወይም በ40 ኪሎ ሜትር ርቀት ላይ ከቀይ ባህር ካብ ቀይሕ ባሕሪ 64 ኪሎ ሜትር ርሕቕና ኣብ ዓለም ከይነግድን ሃብቲ ባሕሪ ከም ዘይንጥቀምን ገይሮምን ኣለዉ አድርገውናል እኔ የህግ ምሁር አይደለሁም ግን በዓለም ላይ ያለ ከማያቸው ናይ ሕጊ ምሁር ኣይኮንኩን እንተኾነ ኣብ ዓለም ከም ዝርእዮ ኡጋንዳ ኣፍ ደገ ባሕሪ የብሎምን ብኸመዮም ኣፍ ደገ ባሕሪ ዝጥቀሙ ምስ ታንዛንያን ኬንያን ብምስምማዕ እዮም ዝጥቀሙ ኣነ ክድምድምንካ ዝደሊ 10 ኪሎ ሜትር ርሓቕ መሬትካ ኣይኮነን ባሕሪ ይኹን ወደብ ናትካ ኣይኮነን ንዘይናትካ ብግዲ ክወስዶ እንተኢልካ ሓያል እንተኾንካ ክትወስዶ ትኽእል ኢኻ ባህሩ ያ ወደቡ ያንተ አይደለም ያንተ ያልሆነውን በግድ ወስዳለው ካልክ ኃይለኛ ከሆንክ መውሰድ ትችላለህ ኃይሉ የተቋቋመው እንግዲህ በ1948 ዓመተ ምህረት ነው ቅድም እንዳልኩ እንግዲህ ከራስ ካሳል እስከ ራስ ዱሜራ ያለው ኃይል ባሕሪ ዝተመስረተሉ ብ1948 ዓመተ ምህረት ብግእዝ ማለት ብ1955 እዩ ካብ ራስ ቄሳር ክሳብ ራስ ዱሜራ ከባቢ 2000 ኪሎ ሜትር ብመርከብ ይሕሎ ነይሩ እዚ እዩ ተሓቂ አቢሲኒያ በዘይካቲ ካብ ሳልሳይ ክሳብ 7ይ ክፍለ ዘመን ድሕሪ ልደተ ክርስቶስ ኣብ መንጎ ስልጣኔታት አዱሊስን ንግስነት አክሱምን ዝነበረ ቁጠባዊ ባህላውን ንግዳውን ምትእስሳርን ንጥንታዊት ወደብ አዱሊስ ከም ኣፍ ደገ ባሕሪ ምጥቃምን ከምኡውን ብጉልባብ ፌደሬሽን ካብ 1952 ክሳብ 1991 ን30 ዓመታት ጥራይ እንተዘይኮይኑ ኣብ ታሪኽ አቢሲኒያ ባሕርን ኣፍ ደገ ባሕርን ብኢትዮጵያውያን ተወኒኑ ኣይፈልጥን ቅድሚ ኣሽሓት ዓመታት ብዘመነ አክሱም ወነንቲ ሓያል ሓይሊ ባሕርን መራኽብ ንግድን ኔርና ዝብል ትረኻ ጭብጥታትን መርትዖታትን የብሉን ካብ ጽጽዋይ ዝሓልፉን ኣይኮነን ኩሎም መሳፍንትን ሃጽያትን አቢሲኒያ ተጠቃምነት ኣፍ ደገ ባሕሪ ንኽረኽቡ ንህንዳዊ ውቅያኖስን ቀይሕ ባሕርን ዝቆጻጸሩን ዝነበሩ ኤውሮጳውያን ብፍላይ ድማ እንግሊዝን ፈረንሳን ጣልያንን ኣብ ምልማን ከም ዝነበሩ ሰነዳት ታሪክ ይሕብሩ አጼ ዮሐንስ እንዳሰቡት ሳይሆን ቀርቶ ጣሊያኖች ተስፋፉበትና ባህረ ነጋሽ የተባለው ቀይ ባህርና ዳርቻው አጼ ዮሐንስ ከም ዝሓሰብዎ ኸይሰለጦም ኢጣልያውያን ብምስፍሕፍሖም ባህረ ነጋሽ ዝበሃል ቀይሕ ባሕርን ገማግሙን ክሳብ ሃፄ ሃይለ ሥላሴ ዘመነ መንግስቲ ኣብ ትሕቲ ባዕዳውያን ዝመሓደር ዝነበረ በዞም ልሂቃን ንሰምዖ ዘለና ታሪኽን ሓተታን ዘስደምም እዩ ነቲ ታሪኽ እውን ብንጹር ኣይፈልጥዎን ክፈልጥዎን ኣይደልን እዮም ቡን በዓላት ልበስ ከም ዝበሃል ንሕልሞምን ምኞቶምን ነቲ ባዕሎም ዝሃነጽዎ ሓሶትን ጽውጽዋይን ከም ሓቂ ተቐቢሎም ኣብ እምርኦም ኣስሪጾም ነፍሶም እናተዓሻሸው እዮም ዝነብሩ ሓቀኛ ታሪኽን ዝጭበጥ መርትዖታትን ስለ ዘይብሎም ንሓድሕዱ ዝገራጮ መብርሂታት ይህቡ ታሪኽ ዝሃበናን ብተፈጥሮ ዝረኸብናዮን ባሕሪ ነጋሽ ዝበሃል ቀይሕ ባሕሪ ኣብ ግዜ ሮማውያንን ግሪኽን ሓያል ሓይሊ ባሕሪ ነይሩና ንህንዳውን አትላንቲካውን ውቅያኖስ ሓሊፍና ዘመሓደርና ክሳብ 60 ኪሎ ሜትር ሓንፂጾም ካብ ባሕሪ ፈልዮምና ይብሉ ኣለዉ እንተኾነ ብተፈጥሮ ይኹን ብታሪኽ ዝተዓደሎም ባሕሪ ኣይነበሮምን የብሎምን እውን ንድሕሪት ተመሊስና ታሪኽ ምስ ንደስስ ነዚ ዝበሃል ዘሎ ሃለውለው ዘነጽር ሓቀኛ መልሲ ንረክብ ኣብ መወዳእታ 7ይ ክፍለ ዘመን ምስ ምእታው ፐርሻውያንን ዓረብን ናብ ቀይሕ ባሕርን ምቁፅጻር ደሴታት ዳህላክን እቲ ኣብ ገማግም ቀይሕ ባሕርን ማእከላይ ከበሳን ዓንቢቡ ዝነበረ ስልጣኔታትን ንግስነታትን አዱሊስን አክሱምን ዘብቃዓሉ መድረኽ እዩ ንግስነት አክሱምን እንተኾነ ድሕሪ ውድቀቱ ብፐርሻውያንን ዓረብን ተደፊኡ ሓንሳብ ንደቡብ ምሳን ቆልቆለ ዳግማይ ናብ ገማግም ቀይሕ ባሕሪ ኣይተመልሰን ካብ ውድቀት አክሱም ብ8ይ ክፍለ ዘመን ክሳብ መወዳእታ መበል 13 ክፍለ ዘመን ድማ ምዕራባዊ ቆላታት ገለ ክፋል ማእከላይ ከበሳን ምብራቃዊ ቆላታትን ናይ ሕጂ ኤርትራ ኣብ ትሕቲ ምምሕዳር ንግስነት ቤጃዩ ዝነበረ ካብ መበል 16 ክፍለ ዘመን ገማግም ቀይሕ ባሕሪ ኣብ ትሕቲ ግዛት ኢምፐራጦርያ ኦቶማን ቱርኪ ምዕራባዊ ቆላታት ናይ ሕጂ ኤርትራ ድማ ኣብ ትሕቲ ንግስነት ፉንጀ ከም ዝነበረ ታሪኽ ይሕብር እዞም ብተፈጥሮ ይኹን ብታሪኽ
ባሕሪ ነይሩና ዝብሉ ዘለዉ ኣባላት ስርዓት ብልጽግና ብድብድቡ ነይሩና እንተዘይኮይኑ ግዜን ቦታን ብንጹር ኣይገልጹን። ከማገላልጾም ቀይሕ ባሕሪ ባሕሪ ነጋሽ ዝበሃል እንተደኣ ነይሩ ነቲ ካብ ጥንቲ ባሕሪ ነይሩና ዝብልዎ ጽውጽዋይ ብቓላቶም የፍሽሉ ኣለዉ። ባሕሪ ነጋሽ ማለት ምድሪ ባሕሪ ናይ ሕጂ ኤርትራ ስለ ዝኾነ ታሪኽ ከም ዝሕብሮ ቀይሕ ባሕሪ ባሕሪ ኤርትራ ጸኒሑ ድማ ቀይሕ ባሕሪ ማሮሶ ከም ዝበሃል ደኣ እምበር ካልእ መፀውዒ ነበሮን። ነቲ መጥመሪ ዘይብሉ መግለፂታቶም ዝምልከት ክሕተት ዘለዎ ግን ካብ ጥንቲ ክንድቲ ዝተተንተነ ካብትን ሓይልን መዓዝ ዘመን ነይርዎም። ኢትዮጵያ ትበሃል ዱባታት ዝተነጸረ ሃገር ነይራ ድያ? ካብ መዓዝ ዘመኒ ኢትዮጵያ ዝብል ስያመ ዝተዋህባ? እዚ ኩሉ ሃብትን ሓይልን ነይርዋ እትብሉና ዘለኹም ሃገር ዘመሓደረ ዝገዝአ ንጉስ መስፍን ወይ ሃፀይ መን ይበሃል? ነዘን ኩለን ዝተጠቐሳ ብዝሒ መራኽብ ውግእን ንግድን ዝመርሕን ዝኣልን ዝነበረ መን እዩ? ኣስማተን መራኽብ መነመን ይበሃላ? ኣበይ ከኣተዋ? እዚ መልሲ ዝርከቦ ኣይኮነን። ሓቀኛ ታሪኽ ኢትዮጵያውያን ንቀይሕ ባሕሪ ዝረገጽዎን ብሓይሊ ዝወነንዎን ድሕሪ ጎበጣ ኤርትራ 1952 ብመልክዕ ፌደሬሽን እዩ። ንዝተወሰነ ዓመታት ንቀይሕ ባሕሪ ተቆጻጺሮም ከም ዝነበሩ ናይ ቀረባ ታሪኽ እዩ። እቲ ነይሩና እናተባህለ ዝንየትሉ ሓይሊ ባሕሪ ኢትዮጵያ ድማ ብደገፍ ሓያላን ሃገራት ብ1955-56 ተመስሪቱ ክሳብ ዕለተ ውድቀቱ 30 ዝኣኽላ መራኽብ ውግእ ከም ዝነበርኦ ንሳተን ድማ ኣብ ስርሒት ፈንቅል ከም ዘዓነዋ ሓይሊ ባሕሪ ኢትዮጵያ ድማ ኣብ 34 ዕድሚኡ ብ1990 ከም ዘኽተመ ይፍለጥ። እቶም ብበርበራ ኪስማዮ ሞቃዲሾ ይነግዱ ነይሮም ዝተባህሉ ህዝቢ ደቡብ ኢትዮጵያ ኣብ ዝነግድሉ ዝነበረ እዋን እዘን ዝተጠቐሳ ወደባት ናይ መን ነበራ? ስለምንታይ ከእቲ ንግዲ ተቋሪጹ? እተን ወደባት ንመን ተገዲፈን ወይ ብመን ተመንጢለን? ሕጂ እውን ትሕቶታት መልሲ ዝርከቦ ኣይኮነን። ነተን ናትናየን ነይረን ንጥቀመለን ነርና ንመሓድረን ነርና ዝተባህላ ሃገራትን ወደባትን ስለምንታይ ሕጂ ናብአን ዘየተኮሩ ወይ ናትናየ ንብፅሓናየን ዘይበሉ? ኣብቲ ቀይሕ ባሕርን ወደባት ኤርትራን ብሓይሊ ኣብ ዝገዝኡሉ ዝነበሩ ዓመታት ኣብቲ ሃገር ዝሰርኣይ ቁጠባዊ ዕብየትን ምዕባለን ኣይነበረን። ወደባት ኤርትራ ንመዓላ ኩናት ዝውዕል ዝነበረ ህዝቢ ኢትዮጵያዊ እንተኾነ ካብ ወደባትን ባሕርን ኤርትራ ዝረኸቦ ፋይዳ ኣይነበሮን። ሙሉእ ዕድሚኡ ካብ ተመጽዋዕትነትን ልማኖን ኣይተገላገለን። አሰብ ጠላቶቻችን የጦር ሰፈር፣ የጦር መርከብ ማረፊያ፣ የአውሮፕላን መንጠቂያ ልትሆን ትችላለች። ዓሰብ ናይ ጸላእትና ማዓስከር መዕረፊ መራኽብ ውግእ መብረሪ ነፈርቲ ክትከውን ትኽእል እያ። ናይ ግዜ ሕቶ ይኹን እምበር ስትራቴጂያዊ ዝኾነ ኣፍ ደገ ባሕርን ከባቢኡን ንመስተይ አግማል ክኸውን ዘፍቅድ ዓሻ ግን የለን። ቀጥታ ማንገናኛቸው አገሮች ጠላት ነው የምንላቸው አገሮችን ጎረቤቶቻችን ሊያመጡብን ንሕና ዘይንቆጻጸሮ መሬት ምስ ካልኦት አህጉር ዘረኽብ ብታሪኽ ጸላእትና ንብሎም ንዓና ኸይፍቀዱ በቀጥታ 60 ኪሎ ሜትር ኣብ ከባቢና ክሰፍሩ ዝገብር መስርሕ ኢና ኣቲና። ሰበስልጣንን ልሂቃንን ብልጽግና ኩሉ ሞጎትኦም ተጠቃምነት ኣፍ ደገ ባሕሪ ዘይኮነስ ኣብ ሕጊ ዘይተመርኮሰ ናይ ምስፍሕፋሕ ሕልሚዮም ዘንጸባርቁ ዘለዉ ብታሪኽ ይብጽሓና ይክብሉ ጸኒሖም ካልኦት እንተተቆጻጺሮሞ ከስጋኣና ስለ ዝኾነ ክንቆጻጸሮ ኣለናዮም ዝብሉ ዘለዉ ኸዓ ኤርትራ ከም ተኸታሊት ናጻ ፖለቲካዊ መስመር ኣብ መሬታን ባሕራን ንረብሓ ህዝባን ልኡላውነታት ዝኽብርን ክሳብ ዝኾነ ምስ ዝኾነት ሃገር ትቕረብ ትርሓቕ ኣብ ዝመረጸቶ ግዜን ቦታን ኣብ ዶብ ይኹን ኣብ ማእከል ብማዕርነታዊ ሽርክነት ክትሰርሕ ኣብ መሬታን ልኡላውነታን ድማ ናይ ዝኾነ ወገን ባርኾትን ፍቓድን ኣየድልያን። ብፍላይ ድማ ናይዞም ከደምቲ ስርዓታት ኢትዮጵያን መሻርክቶምን ዝኣመሰሉ ወገናት ብዝመረጸቶ ምስ ደለየቶ ወገን ክትሰርሕን ክትሻርኽን ሙሉእ ናጽነት ኣለዋ። Eritrea is not for sale. Eritrea is not for sale. Not for Iran, not for Israel, not for the United States, for nobody. አሁንም በእርዳታ ሰጪ ኃይሎች የሚጠመዘዝ ፖሊሲ ያለን ሀገር እኮ ነን። አሁን ብለገስቲ ብረድኤት ዝወር ፖሊሲ ዘለና ሀገር ኮይና ቀለተት ጽበ ህዝብ ሒስካ እንደገና ናብ ኩናት እርጥባን እየጠበቀ የሚኖር ህዝብ ይዘ እንደገና ሌላ ግጭት
ንታሪክ ብዝጥዕሞም መንገዲ መጽሓፍን ምትርጓምን ከምዞም ጎረባብትና ገይሩ ዝመልኮ ሰብ የለን። ፕሮፌሰርነትን ዶክተርነትን ታሪክ ንምጥምዛዝን ንምስናዕን እዮም ዝመሃርዎ። ክንዲ ፍረ ኣድሪ ሕንከት ዘይብሎም ንጽባሕ ዘይሓስቡ ንሎሚ ጥራይ ዝነብሩ እሞ ከዓ ምሁራት ኢና ዝብሉ ብዘይ ገደብ ክህውትቱ ናይ ብሓቂ ዘተሓሳስብ እዩ። ሕጂ እውን ትጽውጽዋ ይቕጽል። ቀይ ባህር ማለት ቀይ ባህር አሉት እንጂ ስያሜው ራሱ ባህር ነጃሺ ነው የሚባለው። ቀይሕ ባሕሪ ማለት እቲ ስሙ ንባዕሉ ባሕር ነጋሽ እዩ ዝበሃል ብጥንቲ ዝፍለጠሉ። ነጋሽ ማለት ኣብ ኣኽሱም ዝነበረ ስልጣነ እዩ። ኣኽሱም ድማ ካብቶም ኣብቲ ከባቢ ዝነበሩ ሰለስተ ሓያላን ሓንቲ እያ ዝነበረት። ሃገራቶች አንዷ ነበረች አክሱም። ኣብዚ ድማ ማይ ዘይጣዕመ ታሪክ እንሆ። ቀይሕ ባሕሪ ባሕር ነጋሽ እዩ ዝበሃል ዝነበረ ይብለና ኣሎ ፕሮፌሰር ኣደም ከማል። ባሕር ነጋሽ ድማ ኣብ ኣኽሱም ዝነበረ ስልጣነ ከም ዝኾነ ገሊጹ። ነዚ ዝንቡዕ መግለጺ ምሁር ኢትዮጵያዊ ምሁራዊ መልስና ቀይሕ ባሕሪ ማለት ባሕር ነጋሽ ማለት ኣይኮነን። ነጋሽ ወይ ድማ ባሕር ነጋሲ ማለት ኣማሓዳሪ ወይ ገዛኢ ገለ ክፋል ከበሳታትን ክሳብ ባጽዒ ዝዝርጋሕ ዝነበረ ምድሪ ባሕሪ ናይ ሕጂ ኤርትራ ደኣ እምበር ናይ ኣኽሱም ስልጣኔ ኣይነበረን ኣይኮነን። የአሁኑ ትውልድ በቁጭት ይህንን ነገር የሚያነሳው ለካ ይህን ያህል ታሪክ የባህር አልሐበሻ ብሎ ነው አረቦች የሚጠሩት። እዚ ሓድሽ ወለዶ ብነድሪ ዘልዕሎ ዘሎ ክንድዚ ዝኣክል ታሪክ ባሕር አልሐበሽ ኢሎም እዮም ኣዕራብ ዝፅውዕዎ። ቀይሕ ባሕሪ ናትና ከም ዝኾነ ናይ ኢትዮጵያ ባሕሪ ከም ዝኾነ ብዙሓት ኣብ መጽሓፍቶም ቀይሕ ባሕሪ ኣይብልዎን እዮም ባሕር አልሐበሽ ኢሎም እዮም ዝፅውዕዎ። እቲ በሽሓት ኪሎ ሜትራት ዝቝጸር ገማግም ባሕሪ ናትና ዝነበረና ሲኢና ኢሎም እዮም ብነድሪ ዘልዕልዎ ዘለዉ። ያ ሁሉ ነው ያጣነው ወይ የሚል ነው በቁጭት የምነሳው። ለዚህ ነው ቀይ ባህር ብቻ አይደለም አትላንቲክ ውቅያኖስ ራሱ ቀይሕ ባሕሪ ጥራይ አይኮነን። ንአትላንቲክ ውቅያኖስ እውን ካብ አፍሪቃ ብምዕራብ ወይ ድማ ኣብ መንጎ አሜሪካን አፍሪቃን ዘሎ ውቅያኖስ ብጥንቲ ፖርቱጋላውያን፣ እስጳኛውያን፣ ግሪካውያን ዳህሰስቲ ካርታ ሰሪሖሙሉ እዮም። ኢትዮፒክ ኦሽን ኢሎም እዮም ዝፅውዕዎ ዝነበሩ። ነቲ ታሪክ ካበይን ብኸመይን ከም ዝስንዕዎ ናይ ብሓቂ ዘገርም ነገር እዩ። ንቀይሕ ባሕሪ ባሕር ነጋሽ ባሕር አልሐበሽ ንአትላንቲካዊ ውቅያኖስ ድማ ኢትዮፒክ ኦሽን ይበሃል ከም ዝነበረ ይንገረና ኣሎ በዞም ሰናዕቲ ታሪክ።